بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. أما بعد، فالسلام عليكم ورحمة الله وبركاته. ክቡራት ኣቦታት፣ ኣዴታት፣ ኣሕዋት ከምኡውን ኣሓት፣ سلام الله عليكم ورحمة الله وبركاته። ኣብ ዝሃለኹሞ ሰላምን ራህዋን ጥዕናን እምነየልኩም። እንሻኣላህ እዚ መደብና ሸርሕ፣ ትንታነ፣ መግለጺ እንህበሉ ናይ ክታብ ሪያዱ ሳልሒን መደብና እዩ። ብዝሓለፈ እንሻኣላህ ጠጠው ዝበልናሉ ሓዲስ፣ ሓዲስ ሻድሻይ ሓዲስ ዝመዝገብዎ ኢማም ነወዊ ረሒመሁላህ ኣብ ክታብ ናቶም ሪያዱ ሳልሒን፣ ኣቢ የዚድ ማዕን እብን የዚድ ኣልኣኽነስ ረዲየላሁ ዓንሁም ርኢና ነይርና። ኣቦን ወድን፣ ኣቦኡ ሰደቃ ወኪሉ ምስ ሰደደ፣ ወዱ ምስ ተቐበሎ፣ ደሓር ሒዞሞም ከይዶም የዚድ ናብ ረሱል ሰለላሁ ዐለይሂ ወሰለም ንዓኻ ኣይኮንኩን ደልየ ነይረ ዝበልዎ። ደሓር ነቢ ዓለይሂ ሰላቱ ወሰላም፣ ኻላስ እስኻ ብንያኻ ኣላህ ስብሓነሁ ወተዓላ ተቐቢሉልካ እዩ። ወንስኻ ከኣኒ እንታይ ዝተቐበልካዮ ገንዘብ ንዓኻ እዩ ዝብል ሓዲስ፣ ብቐዳማይ ጠጠው ኢልና ኣብቲ ጥቕምታት ናይዚ ሓዲስ እንሻኣላህ ክንርኢ ክንፍትን ኢና ሎም መዓልቲ። ካብቲ ሓደ ጥቕሚ ካብዚ ሓዲስ እንረኽቦ እንታይ እዩ? ذكر العلماء رحمهم الله أن الرجل لو أعطى زكاة الشخص፣ ሓደ ሓደ ግዜ ይመስለና ዶ ኣብ መስጊድ ይኹን ኣብ ካልእ ቦታታት ክንሪኦ እንከለና ድኻ መሲሉና ወይ ከዓ ኣብ ኣዱንያ ሕፅረት ዘለዎ ሰብ መሲሉና እቲ ዘካት ናትና ማል ንህቦ፣ ዳሕራይ ምስ ሓተትና ወይ ከዓ ምስ ተነገረና እዚ እኮ ሃፍታም እዩ፣ እዚ እኮ ከምዚ እዩ ምስ ተባሃልካ፣ እንሻኣላህ ኣይትጨነቕ። እቲ ናትካ ዘካት እንታይ እዩ? ዩጅዚእ። እቲ መጀመርያ እስኻ መሲሉካ ዝገበርካዮ፣ ኣላህ ስብሓነሁ ወተዓላ እቲ ናትካ ሓላፍነት ካብ ዝባንካ ኣልጊስካ ኣለኻ፣ ካብቲ ሾልደር ናትካ። يقول، نعم، زكاة شخص يظن أنه من أهل الزكاة فتبين أنه غني وليس من أهل الزكاة فإن زكاته تجزئ وتكون مقبولة تبرؤ بها ذمته، لأنه نوى أن يعطيها من هو أهل لها، فإذا نوي فله نيته. እሱ መሲልዎ እቲ ዘካት ናቱ ነዚ ምስኪን ኢሉ ዝሓሰቦ ምስ ሃቦ፣ ድሕሪኡ ግን ካልእ ኮይኑ እንድሕር ጸኒሕዎ ሽግር የብልናን እንሻኣላህ። ሽግር የብልናን። እቲ ዘካ ናትና እንታይ እዩ ተቐቢልዎ ኣሎ? إنما الأعمال بالنيات። ካልኣይ ካብዚ ሓዲስ ንምሃሮ እንታይ እዩ? أن الإنسان لو وقت شيئا፣ መሰለን ሓደ ሰብ እዚ ወቕፊ እዩ ንረቢ ስብሓነሁ ወተዓላ ኢሉ፣ መሰለን ክልተ ገዛ ነይረን ይኾና፣ እታ ሓንቲ ዓባይ፣ እታ ሓንቲ ንእሽተይ። እሱ ንይኡ እታ ንእሽተይ ወቕፊ ክገብራ እዩ፣ ግን እቲ ኢዱ ናበይ ኣመላኪቱ ወይ ከዓ ነጊርዎም፣ ናብቲ ዓባይ ኢሉ። ስለዚ በቲ ዘመላኸቶ ወይ ከዓ ኣይኮነን ዝሕሰብ፣ እንታይ ደኣ እዩ ዝሕሰብ? በቲ ኣብ ልቡ ዘሎ፣ በቲ ንይኡ፣ በቲ ዝሓሰቦ፣ ብኡ እዩ ዝልካዕ እምበር በቲ ዝተጋገዮ ኢዱ ኣመላኺቱ ብኡ እንታይ ኣይሕሰብን እዩ። ስለዚ እቲ ኩሉ መዳር ወይ ከዓ እቲ ኩሉ ጉዳይ ኣብ ምንታይ እዩ? እቲ ናይ ውሽጣዊ ናይ ልቢ ኩነታት እዩ ማለት እዩ። እቲ ልብኻ ትሓስቦ፣ እቲ ልብኻ ወሲንካ ዘለኻ ንሱ እዩ ቫሊድ ዝኸውን ወይ ከዓ ንሱ እዩ እቲ ኣብ ሕግን ኣብ ተግባርን ዝረአ። ስለዚ እቲ ንእሽተይ እንተ ደኣ ኮይኑ እቲ ንያኻ ወላ ንስኻ እቲ ዓቢ ወላ ኣመላኺትካ እቲ ዝኸውን እቲ ንእሽተይ እዩ እንሻኣላህ ሽግር የብሉን። ወከዛሊክ መልሓስካ ምስ ትጋጌ ኣብዚ ሓዲስ እዚ ንምሃሮ መልሓስካ እስኻ ደሊኻ ዘለኻ ዑምራ መሰለን ኤግዛምፕል፣ ሰባት ንሓጂ ምስ ከዱ፣ ንይኡ ተመቱዕ መጀመርያ ከይዱ ዑምራ ገይሩ ዳሕራይ ሓጂ ተጸብዩ ኣህሊ መካ ከም ኣህሊ መካ ኮይኑ ዳሕራይ መሊሱ ንያ ንሓጂ ይገብር። እዚ ሰብ እዚ ግን ተጋግዩ ኣይፈልጥን እዩ። ክኣቱ እንከሎ መጀመርያ ኣክንዲ ለበይካ ዑምራ ዝብል ለበይካ ሓጅ ኢሉ። ስለዚ እንሻኣላህ በቲ መልሓሱ ዝተጋገየ ከምቲ ብዓድና ዝበሃል፣ ካብ እግርስ መልሓስ ትዕንቀፍ ከም ዝበሃል። ስለዚ እንሻ ኣላህ እቲ መልሓስና እንድሕር ደኣ ተጋጊና ወላ እቲ ልብና ዝደለናዮን እንሓስቦን ካልእ እንተ ደኣ ኮይኑ፣ እቲ ቫሊድ ዝኾነ ወይ ከዓ እቲ ዝሕሰበልና ናይቲ ኣብ ውሽጥና ዘሎ እዩ። እቲ ኣብ ደገና ዘሎ ኣይኮነን እቲ ዝሕሰበልና ማለት እዩ። ነዓም። ወካልእ እቲ ሰደቃ ንቤተሰብና ክንህብ ከም ንኽእል፣ ቤተሰብ እንተ ደኣ ሙሕታጅን ኮይኖም፣ እንተ ደኣ ናይ ግድን ዘይኮነና፣ ናይ ግድን ዝኾነካ እንተ ደኣ ኣቦኻን ኣዴኻን፣ ሰበይትኻ፣ ደቅኻ እንተ ደኣ ካባኻ ዝደልዩ ኮይኖም፣ ናይ ግድን ይኸውን። እዚ ዋጅብ ይኾነካ፣ ምግቦምን ዘድልዮም ነገር ካቨር ክትገብረሎም፣ ክትሽፍነሎም። ኣማ ዝያዳ ምስ ዝህልወካ፣ ንሰበይትኻ፣ ንደቅኻ፣ ንደቂ ሓወቦኻ፣ ንደቂ ሓትናኻ ክትህቦም እንታይ ይፍቀድ እዩ፣ እንሻኣላህ ሽግር የብሉን። ነዚ ካልእ ደሊል ከዓ ዘጠናኽሮ ወይ ከዓ ዘትርሮ ሓዲስ እብን መስዑድ ረዲየላሁ ዓንሁ። ሓዲስ እብን መስዑድ፣ ሰበይቶም ሲ ሃብታም ነይረን፣ ድሓር ሰደቃ ከውፅኣ ደልየን። ድሓር እብን መስዑድ ኢሎማ፣ "ናበይ ሰደቃ ተውፅኢ? ካባይን ካብ ደቀይን ንላዕሊ መን ኣሎ? ንዓና ሃብና" ኢሎማ። ድሓር ስትና እዘን ሰበይቶም ንእብን መስዑድ፣ ማሻ ኣላህ፣ ኩሉ ግዜ እቲኦም ሰሓባ ሪድዋኑላሂ ተዓላ ዓለይሂም ብዝሓሰብዎ ወይ ከዓ ብዝሰምዕዎ ኣይኮኑን ዝኸዱ። እቲ ነገር ዒባዳ እዩ፣ ሰደቃ እዩ። ሜክ ሹር ክትገብር ኣለዋ እዚኣ ሰበይቲ እዚኣ፣ እዚኣ ዓሊማ እዚኣ፣ ይኸውን ድዩ ኣይከውንን? ሱቕ ኢልካ ዝኸውን ነገር ኣይኮነን። ያ ጀማዓ፣ እንተ ደኣ ሓደ ነገር ክንገብር ኮይና፣ ዳብል ቸክ ክንገብር ኣለና ኩሉ ግዜ ምስቲኦም ኣህለል ዒልም። መሻወራ ክንገብር ኣለና፣ ክንማኸር ኣለና። ከምዚ ሓሲበ ኣለኹ፣ እንታይ ይሓይሽ? ነቦይን ነደይን ሰደቃ ጃርያ ክገብር ደልየ፣ ኣበይ ይሓይሽ? ኣበይ ዓዲ? ከመይ? ኣይናይ ዝበለጸ? ኢልካ ነቲ ኣህለ ዲን፣ እሙር ናይ ዲን ንኣህለ ዲን ተማኽር። ያኒ ይገርመና ነይሩ፣ ያኒ ወይ ከዓ እቲ ዝገርም ነገር፣ እዚ እኮ ኢንጂነር እዩ ይብለካ፣ ወይ ከዓ እዚ እኮ ከምዚ እዩ፣ ዶክተር እዩ፣ ወዚ ከምዚ እዩ። ወደሓር ብዛዕባ ናይ ዲን ከዓ የማኽሮ። ገሊኦም ነዓም ኣለዉ፣ ናይ ዲን ደካትር ኮይኖም፣ at the same time ከዓኒ ናይ ዱንያ ደካትር ዝኾኑሉ፣ ግን ሬርሊ እዩ፣ ብዙሕ ኣይኮነን። ግን ሕጂ እቲ ፖይንት እንታይ እዩ? ነቲ ዘድልዮ፣ ነቲ ፕሮፌሽናሊቲ ዘለዎ ሰብ ንዑ ከይድካ ከተማኽር፣ እሱ እዩ እቲ ዝድለይን እሱ እዩ እቲ ሓቀኛ መንገድን። ብዛዕባ ሕክምና፣ ብዛዕባ ሜዲሲን፣ ነቲ ፕሮፌሽናል ናይ ሜዲሲን ዝኾነ ሰብ ተማኽሮ። ነቲ ናይ ገዛ ናይ ምስራሕ ዶክተር ኣይኮንካን ተማኽሮ፣ ነቲ ኢንጂነር ከይድካ ኢኻ ተማኽሮ። ብዛዕባ ንግዲ ክትገብር ደሊኻ፣ ነቲ ነጋዳይ ወይ ከዓ ናይቲ ናይ ቢዝነስ መጽናዕቲ ዝገበረ ንዑ ከይድካ ተማኽሮ። ወሊዛሊክ ነቲ ዲን ናትና ከዓኒ፣ ነቲ ዒባዳ ዝምልከት ናትና፣ ነቲ ኢንፎርሜሽን ዘለና ንሕና፣ ነቲ ዕልሚ ሒዝናዮ ዘለና ናይ ቅድሚ ሕጂ፣ ነቲኦም ካባና ዝለዓሉ ዘለዎም ዝመስለና ንሪኦ፣ ንዖም ከይድና፣ "ያ ሼኽ፣ ከምዝን ከምዝን ንገብር ነይረ፣ ከመይ እያ? ሃል ወረድ ሱና ነቢ ዓለይሂ ሰላቱ ወሰላም ሓዲስ ሰሒሕ ኣሎ ድዩ? ዋላ ብዝሰማዕናዮ ኢና ንኸይድ ነይርና?" ኢልካ ዳብል ቸክ ምግባር፣ እዚ ሓደ ካብቲ ናይ እስላማይ መዓልታዊ ጠባይና ክኸውን ይግባእ። ሓደ ነገር ሒዝካ ብዝመስለካ ወይ ከዓ ብዝበሉኻ ኣይትኺድ። ኢብን መስዑድ ሰሓቢ፣ ዓልም ሚን ሰሓባ፣ ሰበይቶም ከምዚ እንዳበልኦም፣ ኖ፣ ረሱል ሰለም ከይደ ሜክ ሹር ክገብር ኣለኒ ኢለንኦም። ድሓር ከይደን፣ "ያ ረሱላላህ፣ ሰልዲ ከውፅእ ደልየ፣ ሰደቃ ከውፅእ ደልየ ሲ፣ ኢብን መስዑድ ካባይን ካብ ደቀይን ንላዕሊ ሓቂ የብልክን ኢሉኒ እሞ፣ ክስደቕ ዶ ናብ ሰብኣይን ናብ ደቀይን?" ምስ በልዎ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? "ሰደቀ ዓብዱላህ ኢብን መስዑድ፣ ኣሐቁ መን ተተሰደቂነ ብሂ ዓለይሂም። ቃል ሰደቀ ዓብዱላህ፣ ዘውጁኪ ወወለድኪ ኣሐቁ መን ተሰደቅተ ብሂ ዓለይሂን።" ሰደቀ ኢብን መስዑድ፣ ሓቁ ኣሎ ኢሎም ነቢ ዓለይሂ ሰላቱ ወሰላም፣ ሓቁ ኣሎ ኢብን መስዑድ። ስለዚ እቲኦም ቀረባ ዝኾኑ ኣዝማድና ክንህቦም ከለና፣ ኣክቹዋሊ ክልተ ኣጅሪ እዩ ዘለና። ሓደ ኣጅሪ ናይቲ ሰደቃ ከም ዘለዎ ኮይኑ፣ ካልኣይ ኣጅሪ ኸ ናይቲ ሲለት ራሕም፣ ናይቲ ሓውኻ ክትህቦ እንከለኻ፣ ሓፍትኻ ክትህባ እንከለኻ፣ እዚኦም ኣቃርብ ናትካ ኣብ ድልየት ማለት ሙሕታጂን ዝኾኑ ክትህቦም እንከለኻ፣ ደቂ ሓወቦኻ፣ ኣኮኻ፣ ሓወቦኻ፣ እዚ ክልተ ኣጅር ኣለዎ። ሓደ ኣጅር ሰደቃ፣ ሓደ ኸዓ ኣጅረት ሲለትል ኣርሓም። ነዓም። ዘካት ክትህብ ትኽእል ኢኻ ንደቅኻ ወይ ንሓውኻ። ዘካት ኣልማል እቲ ዓመታዊ እቲ ዋጅብ ዝኾነና፣ ሓደ ሰብ ገንዘብ እንተ ደኣ ኣለዎ፣ ኒሳብን እቲ ሓውልን ናቱ እንተ ደኣ ኣኺሉ፣ እቲ ሸሪዓ ዝሓፀፀሉ ወይ ከዓ ሕጊ ዘውፅኣሉ ካብኡ ንላዕሊ እንተ ደኣ ኮይኑ፣ ዘካት ከምቲ ኩልና ንፈልጦ፣ ንሓውኻ፣ ንደቅኻ ወይ ከዓ ንጓልካ ክትህብ ትኽእል ኢኻ፣ ግን ብሸርጥ። እዚ ሸርጥ እዚ እንታይ እዩ? ኣብ ትሕትኻ ናይ ግድን ንስኻ ትምውሎም ክኾኑ የብሎም። እዚኦም ደቅኻ ይኹኑ፣ ኣቦኻ ይኹን ኣዴኻ ወይ ሓውኻ፣ ማለት ኣብ ትሕትኻ ንስኻ ናይ ግድን ኮይኑ እኳ ተሸጊሮም ወርሓዊ መሳርፊ ትህቦም እንተ ደኣ ኾንካ፣ ኣብዚ እዋን እዚ ዘካት ክትህቦም ኣይፍቀድን እዩ። ንምንታይ? እዚ ዋጅብ ዝኾነካ ንዕኡ ከተስቅጥ ኢልካ ወይ ንዕኡ ክትሽፍን ወይ ንዕኡ ካቨር ክትገብር ኢልካ ናይ ዓመት ኣምፂኻ ብኡ ክትሽፍኖ ላ የጁዝ። እቲ ናይ ግድን ዝኾነ ሰብ ዘካት ክትህቦ ኣይፍቀድን እዩ። ኣማ ደቅኻ they are independent፣ ካባኻ ሓገዝ ኣይደልዩን እዮም፣ ናብርኦም ዝነብሩ እዮም። ሓወኻ ካባኻ ኣይደልዩን እዩ ናብርኡ ነብር፣ ግን ኣክሲደንትሊ ልቓሕ ኣጋጠሞ ወይ ሓደጋ ኣጋጠሞ ወይ ገንዘብ ደልዩ፣ ካብቲ ማል ናትካ ዘካት ጌርካ ካቨር ክትገብረሉ ክትህቦ እንሻ ኣላህ ዓላ ኣርጃሕ ኣልኣቅዋል ምን ኣህል ልዕልም ይፍቀድ ይብሉ። أن يجوز أن يعطي الإنسان ولده من الزكاة بشرط أن لا يكون في ذلك إسقاط للواجب عليه. يعني مثلا لو كان الإنسان عنده زكاة وأراد أن يعطيها ابنه من أجل أن لا يطالبه بالنفقة، فهذا لا يجزئ، لأنه أراد الإعطاء أن يسقط واجب نفقة. أما لو أعطاه ليقضي دينا عليه مثلا، مثل أن يكون على ابن حادث ويعطيه أبوه من الزكاة ما يسدد به هذه الغرامة، فإن ذلك لا بأس به وتجزئه من زكاة، لأنه ولد أقرب الناس إليه، وهو الآن لم يقصد بهذا إسقاط واجب عليه، إنما قصد بذلك إبراء ذمة ولده لا لإنفاق عليه، والله الموفق. هذا من فتوى الشيخ ابن عثيمين رحمه الله. ሓደ ሰብ ከም ዝበልናዮ እንተ ደኣ ዋጅብ ዘይኮነ ኮይኑ፣ ኣጋጣሚ ኮይኑ እንተ ደኣ ዴን መፂዎ ወይ ከዓ ኣጋጣሚ ሓደጋ ኣጋጢምዎ ወይ ከዓ ኣብ እንታይ ዝበሃል ዴን፣ ልቓሕ እንተ ደኣ ኮይንዎ፣ ነዚ ክትሽፍን እንሻ ኣላህ እንታይ እዩ ዘካት ጌርካ ክትሕግዞም እንሻ ኣላህ ይከኣል እዩ፣ ይከኣል እዩ እንሻ ኣላህ። እዚ ኩሉ እዚ ካብ ምንታይ ዝወሰድናዮ እዚ ጥቕምታት እዚ? ካብቲ ሓዲስ የዚድ ዝረኣናዮ ኣቦን ኣደን፣ ኣቦን ወዱን ንነቢ ዓለይሂ ሰላቱ ወሰላም ከይዶም ምስ ዳኛ ምስ ኮኑ፣ ምስ ተዳነዩ፣ ነቢ ዓለይሂ ሰላቱ ወሰላም ንስኻ እቲ ዝሃብካዮ ንያኻ ተቐቢልዎ ኣሎ ኣላህ ስብሓነ ወተዓላ፣ ንስኻ ኸኣ መዓን ከኣኒ እተን ዝወሰድካየን ገንዘብ እንታይ እየን? ንዓኻ ኮይነን ኣለዋ ኢሎም። ካብዚ ሓዲስ እዚ ብምልኡ ንያ ወሳኒ እዩ ማለት እዩ። እቲ ተቐባልነት ዘለዎ ወይ ከዓ በቲ ትንሕሰበሉ ኣብ ልብና ዘሎ እዩ፣ ኣብ ልብና ዘሎ እዩ እንሻ ኣላህ። ብዝቕፅል ሓዲስ ንሪኦ፣ ሻውዓይ ሓዲስ፣ ኢማም ነወዊ ረሒመሁላህ ዝመዝገብዎ ኣብ ሪያድ ሳልሒን፣ ሰዓድ ብኒ ኣቢ ወቃስ፣ ነዊሕ ሓዲስ ብዙሕ ጥቕምታት ዘለዎ ናይ ሰዓድ ብኒ ኣቢ ወቃስ ሓዲስ እዩ። وعن أبي إسحاق سعد بن أبي وقاص مالك بن وهيب ابن عبد المناف ابن زهرة ابن كلاب ابن مرة ابن كعب ابن لؤي القرشي الزهري رضي الله تعالى عنه، أحد العشرة المشهود لهم بالجنة رضي الله عنهم، قال: جاءني رسول الله صلى الله عليه وسلم. ሳዕድ ብን ኣቢ ወቃስ ረዲየላሁ ዓንሁ፣ ኣሓድ ኣልሙበሽሪነ ብልጀና፣ ነቢ ዓለይሂ ሰላቱ ወሰላም ካብቶም 10 ኣብ ኣዱንያ እንከለዉ ንጀና ዝበልዎም፣ እዚ ሓደ ካብኦም እዩ፣ ሳዕድ ብን ኣቢ ወቃስ። ቃዒዳ ኣሎና፣ ኣብ እስልምና ንሓደ ሰብ ሸሂድ ክንብሎ ኣይፍቀድን እዩ። ኢላ መን ሸሂደ ለሁ ረሱሉላሂ ሰለላሁ ዓለይሂ ወሰለም። ሊኣኑ እዚ ሸሂድ እንተ ደኣ ኢልካዮ፣ ሊኣነሁ ኣንተ ተሽሀድ ቢኣነሁ ሚን ኣህሊል ጀና። ሸሂድ ክትብሎ እንከለኻ ንሓደ ሰብ፣ ከምዚ ኣብዚ እዋን እዚ፣ ከምዚ ቀሊሉ ዝኾነ ሰብ ዝሞተ ሸሂድ ፍላን፣ ሸሂድ ፍላን፣ ሸሂዳ ፍላን፣ እዚ ብዓይኒ ዲን እዚ ኣይፍቀድን እዩ ያ ጀማዓ። ሸሂድ ክትብል እንከለኻ ማለት ተሽሀድ ለሁ ቢልጀና። ወሃዛ ላ የኩን ኢላ ቢልወሕይ፣ ኢላ ነቢ ዓለይሂ ሰላቱ ወሰላም። እቲኦም ነቢ ዓለይሂ ሰላቱ ወሰላም ክንኣምኖምን ክንክተሎምን ኣላህ ስብሓነሁ ወተዓላ ኣዚዝና ስለ ዝኾነ፣ ነቢ ዓለይሂ ሰላቱ ወሰላም ዝሸሃድሉ ካብቲኦም 10፣ ኣቡበከር ፊልጀና፣ ዑመር ፊልጀና፣ ዑስማን ፊልጀና፣ ዓሊ ፊልጀና፣ ኣቡ ዑበይዳ፣ ወሃከዛ ኩሎም፣ ሳዕድ ወሳዕድ ብኒ ኣቢ ወቃስ ካብኣቶም ሓደ እዚ። እቲኦም 10 እዚኦም ጀነራል ኣብ ሓደ ተኣኪቦም ዝመፁ፣ ወካልኦት እውን ኣለዉ፣ ከም በዓል ሰይድና ቢላል ረዲየላሁ ዓንሁ፣ ኣብ ጀና ሰሚዐ ድምፂ ናትካ፣ እንታይ ዝገበርካዮ ነገር ኣሎ ኢሎም ዝመፁ ሓዲስ ኣሎ። ከዛሊክ እቲኣ ጸላም ሰበይቲ እንታይ ትገብር ነይራ? ከምዚ ትወድቕ ነይራ፣ ሕማም ዘውድቕ ዝነበራ፣ መፅያ ድሓር ንረሱል ሰለላሁ ዐለይሂ ወሰለም ዱዓ ግበሩለይ። ነቢ ዓለይሂ ሰላቱ ወሰላም ዱዓ ገይረ ክትሓዊ ዶ ይሓሸኪ ወላ ሰብሪ ጌርኪ ጀና ክትኣትዊ? ድሓር ኢላቶም ኣነ ጀና እየ ትደሊ ምስ በለቶም፣ እንሻኣላህ። እዚኦም ካልኦት እውን ኣለዉ። ነቢ ዓለይሂ ሰላቱ ወሰላም እንታይ ዝበሉ? ሸሂደ ለሁም ቢልጀና። ከምቲ ሰብኣይ ውዱእ ኮፍ ኢሎም እንከለዉ፣ ክመጽእ እዩ፣ ክኣቱ እዩ በዚ ማዕጾ እዚ ሚን ኣህሊል ጀና ኢሎም ምስ ነገርዎም፣ ድሓር ሓዲኦም ኢብኒ ዑመር ወይ ኢብኒ መስዑድ ክከታተልዎ ምስ ከዱ፣ እቲ ሓዲስ እንታይ ኢኻ ዝገበርካ ኢሎም ምስኡ ሓዲሮም ክልተ ሰለስተ ለይቲ። ድሓር ኣነ ሓንቲ ነገር ዝረኣዩሉ ነገር የለን፣ ብጀካ ክድቅስ እንከለኹ ኣብ ልበይ ነቶም ኣሕዋት ኣስላማይ እንታይ ቅርሕንቲ ኣይገብርን፣ ንኹሉ ሳሚሐ ዝድቅስ። ስለዚ እዚኦም ነቢ ዓለይሂ ሰላቱ ወሰላም ዝመስከሩሎም ሹሃዳእ ኢሎም ብዓይኒ ማለት እከለ እከለ ሸሂድ ኢሎም ነቢ ዓለይሂ ሰላቱ ወሰላም ዝነገርዎም ሓደ ካብኦም ሳዕድ ብኒ ኣቢ ወቃስ እዮም። ስለዚ እቲ ንሪኦ ንሰምዖ ዘለና ኣብዚ እዋን እዚ እከለ ሸሂድ፣ እከለ ሸሂዳ፣ እከለ ብዓይን ክንብል ንኽእል። ሓደ ሰብ ፊ ሰቢልላህ እንተ ደኣ ሞይቱ፣ እንሻ ኣላህ ሚነ ሹሃዳእ፣ ሚነ ሹሃዳእ ረቢ ክሓስቦ። እንተ ደኣ ሓደ ሰብ ኣብ ፊ ሰቢልላህ ሞይቱ፣ እንሻ ኣላህ ሚነ ሹሃዳእ ንሓስቦ። ኣማ ሙሓመድ ወይ ዓብዱላህ ሸሂድ፣ ገለ ሸሂድ ክትብል ላቡደ ኣን የሕታጅ ኤሽ ደሊል፣ ደሊል ክህልወና ኣለዎ። ስለዚ ሓደ ካብቲኦም ሹሃዳእ ነቢ ዓለይሂ ሰላቱ ወሰላም ዝመስከሩሎም ኣብ ኣዱንያ ከይሞቱ እንከለዉ፣ ሳዕድ ብን ኣቢ ወቃስ ካብቲኦም ዓበይቲ ኮማንደር፣ ካብቲኦም ዓበይቲ ጀነራል፣ እቲኦም ናይ ውግእ ስልቲ ዝነበሮም፣ ተባዕ ደፋር ዝነበሩ፣ ክንደይ ፍቱሓት ዝገበሩ፣ ክንደይ ዓወታት ዘመስከሩ፣ ታሪኽ ዝፈጸሙ ኣብ ዲን ኣልኢስላም ሓደ ካብኦም ሳዕድ ብን ኣቢ ወቃስ እዮም። ሳዕድ ብን ኣቢ ወቃስ ነቢ ዓለይሂ ሰላቱ ወሰላም ኣብቲ ሓጀቱል ወዳዕ ምስ መጹ፣ ናይ መጀመርያን ናይ መጨረሻን ሓጅ ዝገበርዋ ነቢ ዓለይሂ ሰላቱ ወሰላም፣ ድሓር ሳዕድ ብን ኣቢ ወቃስ ተጸሊእዎም ሓሚሞም ኣብ መካ ነይሮም። ሓሚሞም ኣብ መካ ነይሮም። እንታይ ኢሎም? ጃኣኒ ረሱሉላሂ ሰለላሁ ዐለይሂ ወሰለም የዑዱኒ ዓም ሓጀተል ወዳዕ ምን ወጅዕ እሽተደ ቢ ፈቁልት፣ ያዕኒ ሓሚመ ብጣዕሚ ሕማም መጺኒ ኢሎም ሳዕድ ብን ኣቢ ወቃስ። ድሓር ነቢ ዓለይሂ ሰላቱ ወሰላም ዝያራ ከይዶሞም። ካብቲ ጽቡቕ ጠባዮም ነቢ ዓለይሂ ሰላቱ ወሰላም፣ ወኢነከ ለዓላ ኹሉቅን ዓዚም፣ እቲ ዝተፈተወ ጸባይ ዝነበሮም ረሱል ሰለላሁ ዐለይሂ ወሰለም ነቲኦም ጽቡቕን ሕማቕን ብሓደ ዘሕለፉ፣ ስፔሻሊ ኣብ ሕማቕ ኩነታት ብሓደ ኮይኖም ዝመከቱ ዘሕለፉ ኣዕሩኽቶም፣ ሰሓባ ናቶም ይፈትውዎም፣ ተሓሚሞም ይበጽሕዎም፣ እንተጠፊኦም ይሓትሎም፣ ኩነታቶም እንታይ ይገብሩ፣ ዴይሊ كان يتفقد النبي صلى الله عليه وسلم። እዚ ኸዓ ሓደ ካብቲ ንመካ ምስ መፁ፣ እስከ ንኺድ ንሳዕድ ብኒ ኣቢ ወቃስ ንሕተቶ ኢሎም ምስ መፅዎም፣ ሳዕድ ብኒ ኣቢ ወቃስ እንታይ ኢሎም? يا رسول الله፣ ትርእየኒ ኣለኻ፣ እዚ ሕማም ኣድኪምኒ፣ ያኒ ከም ሕማም ናይ ሞት ከይኑ ተሰሚዕዎም፣ ያኒ ብጣዕሚ እቲ ትሪኦ ዘለኻ ሓለ እዩ ኢሎም። እንታይ ሕጂ ከማኽርዎም ደልዮም ንነቢ ዓለይሂ ሰላቱ ወሰላም። ከምቲ ዝበልናዮ ቅድም ኣቢልና ምምኻር ብዛዕባ ናይ ዲን ነቶም ዑለማእ ነማኽር። ናይ ዲን ንኻልእ ሰብ ኣይተማኽር። እቲ ኣህል ዝኾነ ነቲ ነገር ፕሮፌሽናሊቲ ዘለዎ ንዑ ማኽር፣ ጽቡቕ መልሲ ክትረክብ ወይ ከዓ ትኽክለኛ መልሲ ክትረክብ። ሳዕድ ብኒ ኣቢ ወቃስ እንታይ ኢሎም? اشتد بي، قلت: يا رسول الله، إني قد بلغ من الوجع ما ترى، وأنا ذو مال ولا يرثني إلا ابنة لي. يا رسول الله፣ እዚ ሕማም ትሪኦ ዘለኻ እዚ በፂሕኒ ዘሎ እዩ። ኣነ ኸዓ ሃብቲ ኣለኒ፣ ሃብታም እየ ኢሎም። ሳዕድ ብኒ ኣቢ ወቃስ ሃብታም እየ ኢሎም። ውርሻ ኸዓኒ ሓንቲ ጓል እያ ዘላትኒ። ስለዚ ብዙሕ ገንዘብ ኣለኒ፣ ሓንቲ እያ ዘላ ኸዓ እታ ወራሲት ናተይ። ስለዚ ሲ ካብዚ ገንዘበይ ሲ ክስደቕ ዶ? ብኽንደይ? ብثلث። لا، لا. قال: أفأتصدق بثلثي مالي؟ እዚ two third እንተ ደኣ እቲ ገንዘብ ኣብ ሰለስተ መቒልናዮ፣ ክልተ ኢድ ናቱ ማለት እዩ። ክልተ ኢድ፣ እዚ ብዙሕ እዩ ኢሎሞ ረሱል ሰለላሁ ዐለይሂ ወሰለም። What about شطر? እሞ ፍርቂ ኸ ኢሎሞ፣ 1.5፣ 1.5 ናይ ሰለስተ፣ እዚ ኸ ክስደቕ ዶ ካብቲ ገንዘበይ? ረሱል ሰለላሁ ዐለይሂ ወሰለም ኢሎሞ፣ لا፣ እዚ እውን ብዙሕ እዩ። قال: لا. قلت: فالثلث يا رسول الله؟ قال: الثلث والثلث كثير أو كبير. What about one third? ሓደ ስልሲት ከኒ? ነቢ ዓለይሂ ሰላቱ ወሰላም እዚ እውን ብዙሕ እዩ ኢሎሞ። قال: الثلث كثير أو كبير. እዚ ኣፍቂዶምሉ ግን ብዙሕ ኢሎሞ ከማን። ምፍቃድን ምብዛሕን እንተ ደኣ እብን ዓባስ እንታይ ይብሉ ነይሮም? ሰባት ሲ ካብ ሓደ third ናብ ሓደ fourth፣ ናብ ርብዒት እንተትወርዱ ነይሮም ዝሓሸ እዩ። ንነቢ ዓለይሂ ሰላቱ ወሰላም እንታይ ኢሎም እዮም? كثير أو كبير ስለ ዝበሉ። ስለዚ ንምንታይ እዩ እቲ ዒላ ወይ ከዓ ንምንታይ እዩ እቲ ምኽንያት? ነቢ ዓለይሂ ሰላቱ ወሰላም እንታይ ኢሎም? إنك إن تذر ورثتك أغنياء خير أن تذرهم عالة يتكففون الناس. እዚ እቲ ዕላማ። ብዙሕ ኣብ ሕማም ናይ ፍራሽ ዘሎ፣ ሕማም ናይ ሞት ዘጋጠሞ ወይ ከዓ ተስፋ ዝቆረፀ፣ ካብቲ ማል ናቱ፣ ካብቲ ገንዘብ ናቱ እቲ ዝለዓለ ሰደቓ ከውፅእ ዝኽእል፣ ክስደቆ ዝኽእል፣ ኦኬ፣ ወይ ወስያ ክህቦ ዝኽእል one third እዩ፣ ሓደ ስልሲት። ካብኡ ንላዕሊ ኣይፍቀዶን እዩ። ወላ ፍርቂ ከውፅእ ኣይፍቀዶን እዩ። ወላ two third ከውፅእ ኣይፍቀዶን እዩ። ናቱ ገንዘብ ኣይኮነን። እዚ ገንዘብ እዚ ናይ መን እዩ? ናይቲኦም ወረስቲ እዩ። ኻላስ፣ እዚ ሓሚምካ ኣለኻ፣ ንዓኻ ዝምልከተካ፣ ዝፍቀደካ one third እዩ ካብቲ ገንዘብካ። ስልሲት ናትካ ኣብቲ ገንዘብካ ኣብ ሰለስተ ምስ መቐልካ፣ እቲ ሓንቲ ኢድ ድላይካ ክትገብራ ትኽእል ኢኻ። ንሳ እውን ብዝሕቲ እያ ኢሎም ነቢ ዓለይሂ ሰላቱ ወሰላም። ንምንታይ እዩ? እቲኦም ሰበይትኻን ደቅኻን is better for you፣ ንዓኻ ዝበለፀ እዩ። ሰባት ገፅ ከይረኣዩ ክትገድፎም ማለት ምስ ገንዘቦም፣ ምስ ሽፉኖም፣ ሰበይትኻ ያኒ እንታይ ከይትቐልዕ፣ እቲ ጉልባባ ይበሃል፣ ገፃ ከይትቐልዕ፣ ከይዳ ሃቡኒ ከይትብል። እንተ ደኣ ገንዘብ ኣለካ፣ it's better ንሰበይትኻ ግደፈላ፣ ንደቅኻ ግደፈሎም። ወላ ዋጅብ ይኹን መብዛሕትኡ ግዜ፣ እንሻኣላህ፣ እዚ መውዱዕ፣ እንሻኣላህ፣ ብዙሕ ነቢ ዓለይሂ ሰላቱ ወሰላም ዝበልዎ ክንሪኦ ኢና ኣብ ዝቕጽል፣ እንሻኣላህ፣ ትምህርትና፣ ካብዚ ጠጠው ኢልናዮ ዘለና፣ እንሻኣላህ፣ ስጋብ ንራኸብ። السلام عليكم ورحمة الله وبركاته.